ንሌባስ ሉባ። ብይርጋለም ፍስሃ። ካብቶም ብስሞም ኣበየናይ ወቕቲ ከም ዝተወልዱ ክግምቱ ብዝፍትኑ ሰባት ላሕ ዝበሉ እየ። ብዘይ ምኽንያት ንዘጓሃርዎ ወግዒ ተኸቲሎም ብዕድመይ ናብ ምጽብጻብ ዝሰግሩ እውን ኣድዮም ትቑጸሮም። ክንደይ ጌርክ ኣለኺ ማለት እዩ? ብዘይ ምኽንያት ቁጽሪ ዘይብሉ ግዜ ነዛ ሕቶ ተኣናጊደ ኣለኹ። ነታ ብዘይ ኣድላይነት እትለዓል ሕቶ ንምብርዓን ዝጥቀመለን ቀወምቲ ተሰለፍቲ ሕቶታት ነይረናን እየን። ብኻልእ ሕቶ ምብዳህ ቀንዲ ሜላ ይነበረ። ብኡ ኣቢለ እኳ ኣብ ዘይምልከቶምን ዘየገድሶምን ዛዕባታት ግዜኦም ንዘየባኸኑ ሰባት ሰሊኻ ናይ ምስትብሃል ኣመል ኣማዕቢለ ነይረ። ድሕሪ ግዜ ግን ምስዚ ደድሕሪ ስመይ ዝጉተት ዛዕባ ዘፋትሓኒ ሜላ ሃሰው ኢለ። ስለዚ ኸኣ ስመይ ካብ ዮሃና ናብ ሃና ቀይረዮ። ብፍላይ ካብ ኤርትራ ምስ ወጻእኹ ንኽትርስዕን በታ ሓዳስ ምሉእ ብምሉእ ክትትካእን ሓጺር ግዜ እዩ ወሲዱ። ምናልባት ክሳብ ሎሚ ብኣኣ ጽዋዕ ነይረ እንተዝነብር፣ ካብዚ ሕጂ ንደሓር ምሳይ ክትነብር ምፈቐድኩ ኮይኑ ይስማዓንን። ብርግጽ ንኽቕይራ ካብቲ ዝቐደመ ዝያዳ ምኽንያታዊ ነጥቢ ምሃለወኒ። ዮሃናታት ደቂ ዓደይ፣ መሳቶይ፣ ናይ ቀደም መኹስታተይ ምስ ስመን ከመይ ይሰማማዓ ኣለዋ ዝብል ሕቶ መጺእኒ። መብዛሕትና ዮሃና ዝብል ስም ዝወጻልና ኣብ ፈለማ 90ታት ዝተወለድና ምዃንና ዘይቀጸልክዎን ኣብ መፈጸምታ ዘየብጻሕክዎን ዳህሳስ ዘርኣየኒ ውጽኢት ነይሩኒ። ኣብቲ ነጻ ኤርትራ ንምፍጣር ዝተኻየደ ጎነጻዊ ገድሊ ዝተዛዘመሉ ዓመት፣ ወላ እውን ዝቐጸላ ውሑዳት ዓመታት ዕሸላት ዝሓቖፋ ስድራ ቤታት ካብ መንፈስ ሃዋሁ ኣብ ዘይወጹ ኣስማት ክንደይ ጽቕጥቅጥ ተራእዩ። ቁሩብ ምግናን ሕውስ ኣቢልካስ፣ ምስቲ ኣብ ዝሰዓቡ ዓመታት ዝስተ ማይ ንምርካብን ባኒ ንምዕዳግን ዝረኣናዮ ጽቕጥቅጥ ክመሳሰል ይኽእል ይኸውን እዩ። ንኣብነት፣ ስመይ ኣብቲ እዋንቲ ካብ ተራ ቃል ስም ናብ ምዃን ዕቤት ዝረኸበ ትመስለኒ። ምኽንያቱ፣ ካባይ ዝዓብያ ወይ ዝዓብዩ ዮሃናታት ኣጓኒፎምኒ ይፈልጡን እዮም። ካባይ ኣመና ዝንእሱ እውን ከምኡ። ካብቲ ዮሃና ዝብል ኣስማት ዝገነንሉ ግዜ ሰለስተ ዓሰርተታት ዓመታት ሓሊፉ፣ ካብቲ ሽዑ እዋን ዘይተቐየረ ነገር እንተሃልዩ፣ ጓይላ ጥራይ እዩ ክኸውን ዝኽእል። ዘይከሓድ ግና፣ እቲ ናይ ሽዑ ጓይላ ናይ ልቢ እዩ ነይሩ። እወ፣ ናይ ልቢ ምዃኑ ከየጥፍአ እንከሎ ኣርኪበሉ እየ። ገዛ ገዛ እናዞርካ፣ ናይ መዓልቲ ናጽነት ከይትተርፋ መቕጻዕቲ ኣሎ። ሓደ ዓይነት ሽፎን ኣስፍያ፣ ግድን ተቖነና እናተባህለ ብትእዛዝ ምስዕሳዕ ከይተጀመረ እንከሎ። እንተኾነ ኣይቀጸለን። ምብዓል መዓልቲ ናጽነት ግዱድ ማእቶት ናብ ምዃን ተቐይሩ። ብኸምኡ ቀጺሉ። ዓመታት ተዓዚሩ። ክንድኡ ስዒቡ። እቲ ስመይን ኣስማት መሳቶይ ሓዚልዎ ዝነበረ ባህጊ ግን ኣበይ ከም ዝኣተወ እንድዒ። ብሓንሳብ ናብ ድሕሪት መሊሱ እናኾብከበ ናብ ሎሚ፣ እናደፍአ ድማ ናብ ትማል እናመላለሰ ዘንከራትት ሓሳብ ተጻዒኑኒ ኣሎ። 2006 ኣብ ወርሒ ግንቦት ሓትነይ ብቴሌፎን ተዕልል። ምስ መሓዛኣ ምዃኑ ፈሊጠ ኣለኹ። ዝርርበን ዝያዳ እናዓተበ ኸይዱ። ኣነ ከይድኒ እየ። ተደሊኺ ገዛና ምጺ፣ ብሓንሳብ ኮይንና ቡና ንሰቲ። ኣቕቢጻታ ንመሓዛኣ። ቴሌፎና ምስ ዓጸወት እውን እንተኾነት ብትሑት ድምጺ ሒደት ቃላት ተዛረበት። ኣነ እሞ ዘይከይድ ምስኣ? ሓቲተ እንተኾነለይ፣ ህንጥዩነተይ መሊኡ ክፈስስ ደልዩ ቀንበይበይ ይብል ነይሩ። ሓሚምኪ ዶ? ኣፋጠጠትለይ ሓትነይ። ስለምንታይ እያ ነቲ ናብቲ ወግዓዊ ጽምብል ናጽነት ዝካየደሉ ስታድዮም መእተዊ ንኽልቴና ካርድ ረኺበ ኣለኹ፣ ብሓባር ንኺድ ንዝብል ዕድመ መሓዛኣ ተሓሲማቶ ኣይተረድኣንን። ምስኣ ሓቢረ ክኸይድ ወይ እውን ኣብ ክንድኣ ኣነ ክኸደላ ዝኣመሰሉ ኣማራጺታት ኣቕሪበ። ተጠቃሚት ናይቲ ዕድል ንምዃን ዝከኣለኒ ፈቲነ። እንተኾነ የፍረኹን። ጽቡቕ ድማ ኣይተሰማዓንን። ሎሚ እንተዝኸውን ካብ ናይ ሓትነይ ዝበኣሰን ዝተረረን ግብረ መልሲ ምሃለወኒ ኢለ ሓሰብኩ። እዚ ኣነ ዝብሎ እዩ። ኣብቲ ግዜ እቲ ሓትነይ ንውሳኔኣ ምኽንያታዊ ክትገብሮ ወላ ሓንቲ ጻዕሪ ገበረትን። ኣይከይድን እየ ኣብ ዝብል ቃል ጥራይ እያ ደሪቓ። ኣብ ሎሚ ኮይነ ነቲ ናይ ሽዑ እምቢታኣ ትርጉም ክህቦ እንከለኹ፣ ኣቑጸልጺለን ኣወቓቒበን፣ እንተደልየ እውን ኣምሪረን ኣዕርዒረን ክገልጾ ክእል እየ። ሓትነይ ካብቲ ኣነ ዝተጠመቕኩሉ ወቕቲ ግዜ ዮሃና ኮይኑስ፣ ዮሃና እተባሃልኩሉ እዋን ናብቲ ዒቕ ዝበላ ሰዓት ክትበጽሕ እንታይ የሕሊፋን ሓሊፋን፣ እንታይ መዝጊባን ተመኲራን ዝፈልጦ ኣይነበረንን። ብተመሳሳሊ መረዳእታ ክሳብ ዝሓዝኩሉ እዋን ሕቶ እናፈጠረ ባዕሉ ዝሕደስ ፍጻሜ ኮይኑ ግን ቀጺሉ። ግንቦት መጸ፣ ነቲ ልዕሊ ፍርቂ ዕድመይ ዘሕለፈ ኣጋጣሚ እናዘከርኩ፣ መበገሲ ነቶም ካብ ናይ ሽዑ እዋን ዝፈረዩ ሕቶታተይ፣ ሕቶታት መሳቶይ፣ ሕቶታት ስዱዳት ደቂ ዓደይ፣ ሕቶታት ሕዩራት ደቂ ሃገረይ ኮይኑ ይመላለሰኒ። ዝኽሪ ሓትነይን ውራይ ግንቦትን ኣላጊበ ናብ ስታድዮም ኣስመራ ተጓዒዘ። ብሓንሳብ ዝተቐንጨበ ቃላት መላኺና ኣብ እዝነይ ዓሊቡ። ኣብ እዛን ኣሽሓት እውን በጺሑ። ኣብ ወጻኢ ኢና ዘለና እሞ፣ ልኡኽ ናብ ሰብ ወጻኢ በጺሑ ኣሎ። እንተኾነ፣ ሕቶ ዘይፈጥርን ጭራ ዘይብሉን ኣይኮነን፣ ከም ወትሩ። እሞ ደኣ፣ ኣብ ወጻኢ ንዘለዉ ዜጋታት ኣብ ዝተፈላለየ ናይ ፈተነ እዋናትን ኣብዚ ዝሓለፈ ዓመት ብዘርኣይዎ ሓርበኝነትን ኣገናዕ ቀጽልዎ ምስ ተባህለ፣ ዘንጨብጨባን ዝዓለላንሲ ናይ በዓል መን ኣዴታት ኮን ይኾና ዝብል ሕቶ ተላዒሉ። ዋናታት ዝሕቶ ዳሳት ዓመጽ ዝመንቀሊኡ ጎንጽታት መንእሰያት ፈጢርዎ ዘሎ ሻቕሎት ፍርሒ ዘመንጨወሎም ዜጋታት እዮም። መዳሪ ተኣኒኑ ዝጸመቖ መርዚ እዩ ዘባዝሕ ዘሎ። እተን ኣዴታትከ በዓል መን እየን? ኣዴታት ናይቶም ብግፋን ማእሰርትን ልቦም ጠፊእዎም ዘሎ መንእሰያትስ ኣብ መንጎኦም ይህልዋ ዶ? ኣዴታት ናይቶም ብግዲ ካብ ዝኣተውዎ ዘይምኽኑይ ኲናት ዘይተመልሱኸ? ድምጸን ሓዊሰን ዶ? ኣዴታት ናይቶም ኣብ መዓስከራት ስደተኛታት ዝኽርትቱን ዝኽተሩን ዘለዉኸ? ኣዴታት ናይቶም ኣብ ዓዲ ስደቶም ምስ መጋበሪ ዓማጺ ዝዳመዩ ዘለዉኸ? ብሓቂ ነቲ ሕንዛም ቃላት ዓማጺ ሰሚዐንስ ኣንጨብጪበን? ዓሊለን? ኣገናዕን ቀጽልዎን ቃላት ዓማጺ እየን። እቶም መጋበርያታቱ ድማ ሃገር ንቡር ክትስእን፣ ስድራ ተበቲና ክትነብር፣ ዜጋታት ብሓባር ኮይኖም ሽግራቶም ከይቀርፉ፣ ንጥፈታትን ማዕበላትን ምንዳይ ፍትሒ ድማ ክግታእ፣ ናብ ቀንዲ ዕላምኡ ከየቕንዕ፣ ፈጠርቲ ሕንፍሽፍሽን ከተርቲ መረሽትን ምዃኑ'ዩ ቀንዲ ውራዮም። እቲ ልክዕ ከኣ፣ እቲ ዓማጺ ናይ ፈተነ እዋናት ዝብሎም ንሃገርን ህዝብን ናይ ተስፋ እዋናቶም እዮም። ተስፋ ዓማጺ ንኽዓቢ፣ ተስፋ ህዝብን ሃገርን ንምኹላፍ ስለ እተግሁ ኸኣ ናይ ቃላት ጉንዖ ተላኢኹ። ንሌባስ ሉባ። እቲ ሌባ ሌባ፣ እቲ ሉባ ኸኣ ሉባ ዝበሃለሉ ግዜ እንተ ዘይደንጉዩ ምምጽኡ ኣይተርፎን። ሃረርታ ነቲ ናይ ብሓቂ ግዜ ዮሃና። ይርጋኣለም ፍስሃ። ኣደይ፣ ኣደይ መዓረይ፣ ህላወኺ በይኑ ንዓለም ምስ መልኣ፣ ውዕለትኪ ዝሰርሓ ካልኣይቲ ዓለም ኣላ። እንተዘይሃሊኺ ትህሉ እውን ሳልሰይቲ ኣላ። ኣደይ፣ ፈጣሪት ብዙሓት ዓለማት፣ ኣደዋይ ጸሓይ ናይ ክረምቲ። እቲ ክንፈላለ እንታይ እሞ ኢለኪ ነይረ? ዝተሓዋወሰ ስምዒት እንድዩ ነይሩኒ። ጉዕዘይ ከም ዝነውሕ እናተፈለጠኒ፣ ቅንይ ኢለ ዝረኽበኪ ግን ይመስለኒ ነይሩ። ኣየናይ ሓቂ፣ ኣየናይ ሓሳብ ምዃኑ ከይፈላለኹ ዝኾንክዎ ህሞት እዩ ነይሩ። ምስ መገሻይ ተጎዝጒዙ ዝነበረ ዘእርግ ምፍልላይ፣ ክንዲ ግዝፉ ገይረ ንኸይርእዮ፣ ከምቲ ምስሉ ርእየ ንኸይፈርሖ ዝገበረኒ ገለ ነገር ነይሩ። እንድዕሉ ግን እንታይ ከም ምዃኑ። እቲ ከብዲ ውሉድ ቀጥ፣ ከብዲ ወላዲ ቀጥቀጥ ትብልዎ ድዩ? ንሱ ይቅበሎኒ ሓሶት እዩ። ብውሕዱ ኣባይን ኣባኽን ኣይሰርሕን እዩ። ኩሉ ግዜ ብኣኺ፣ ብዛዕባኺ ምስ ሓሰብኩ፣ ምስ ተሻቐልኩ፣ ቀጥቀጥ ምስ በልኩ እየ። ልዕሊ እዚ እንተኾይኑ ናትኪ ግን ምንባር ኣይብሉን። እወ፣ እወ ሓቂ እዩ። ስንፍናይ ኣድሚቑ ኣብ ዘርኣየ ገዚፍ ስሕታን ውዒለ። ወጽዓይ ኣቐዲመ፣ ነብሰይ ፈትየ፣ ኣብ ማእከል ጸበባ ራሕሪሐኪ ከይደ። ንስኺ እንተትኾኒ ኣይምወዓልክዮን፣ ኣይምሓሰብክዮን፣ ኣይምሓለምክዮን። ኣደይ ፈጣሪት ብዙሓት ዓለማት፣ ኣደዋይ ጸሓይ ናይ ክረምቲ። እንተኽኢልኪ፣ እዚ ሕጂ ዝብለኪ ኣይትስምዕዮ ወይ ኣይትገደስሉ ኢኺ። ካባይ ይውጻእ ኣይብጻሕ ግን ኣባኺ። ኣብ ቃልሲ ዘለኹ ምስዛ ነብሰይ፣ ዝውጥን ዘፍርስ ዝጋገ ዝእርም ኩሉ ባዕለይ። ክነግረኪ ግዳ፣ እቲ ኩሉ ግዜ ደዋዊለ ኣጆኺ ዝብለኪ ሕስው ኣቢለ፣ ሕስው ኣቢለ። ዕድል ገይረ እንተዘይተመሲሉለይ፣ ዝፈልጦ የብለይ፣ ዝሓዝኩዎ የብለይ። እንተሓሰብክዎ ግን፣ ቁልዕነትኪ ኣነ ወሲደዮ፣ ንእስነትኪ እውን ኣነ ወሲደዮ። ነቲ ዝሰዓበ ድማ ንሕስያ ዘይብሉ ምስ ኣሕዋተይ ኮይንና ሕምቢጥ ኢልናሉ። ዝነበረኪ ኩሉ ነጊፍኪ ሂብክና፣ ንዓይ ከ ዘይብሉ። ተስፋ ግን ነይሩኪ። ኣብቲ ዘድለየና ዝሃብክና፣ ኣብቲ ዘድለየኪ ክንመልሶ ምዃንና። እቲ ዝኾነ ግን ከምኡ ኣይኮነን። ስንፍናይ ከዘንትሉ ትምኒትኪ ሰመረ። ይኹን ግን ብዛዕባኺ ምሕሳብ ናብራ እዩ፣ ናብራ ዘይምርብራብ። ከምስል ሽፍኖ እምበር መዓስ ርስዖ፣ የቋርጾ እየ እምበር መዓስ ከውድኦ። ንሱ ግን ድኻመይ መዚኑ፣ ፍርሀይ እዩ ዝቕለብ፣ ዕዳይ ናብ ሰማይ ሰቒሉ። ልዕሊ ኩሉ ግና ንስኺ ኣለኽኒ፣ ከይተጸባጸብኪ ትም ኢልኪ ትኣምኒ። እዚኣ ፈሊጠ ደጋጊመ ድውለልኪ፣ ኣጆይ ገዲፈ ኣጆኺ እብለኪ። ኣይትነግርንን እምበር ቅጭ ዶባ መጸኪ። ጸማም ሓደ ደርፉ ኢሎም ዝጅምሩ ኩሎም ምስላታት ዶ ናብ ሓሳብ ክመጹ ይፈታትኑኺ ዶ ናብ እዝነይ ክበጽሑ? ናትኪ ገድሊ እሞ መኣስ ይውዳእ? እዚ እንተጸሓኺ በቲ ይትካእ። ኣደይ፣ ኣደዋይ ሓላለይ፣ ክቕጽሎ እሞ ኣይትጸልእለይን ዶ? ዘዝሃብኩኺ ተስፋ ከም በድብዶ ኣብ ትጽቢት ኣሪገ ኣይትብልንን ዶ? ከምቲ ወትሩ ትብልዮ፣ ከየባተኽኪ ትጽልይዮ። ከይኮነ እኮ ይተርፍን እዩ። ክንተሓቋቆፍ ኢና ሓደ መዓልቲ። ክሓልፈልና እዩ፣ ክኸይድ እዩ እዚ ወቕቲ። እዚ ዘበነ እንኪሕራ፣ ዘበነ ዓዘቕቲ፣ ዘበነ ፍልሖ፣ ዘበነ ሓርገጽ፣ ዘበነ ዓለቕቲ። ክኸይድ እዩ፣ ክሓልፍ እዩ እዚ ወቕቲ።